በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን እትህቦ ናይ ስብሃተ ነግህ ኣገልግሎት ኣብ ርሑቕን ኣብ ቀረባን ኮይንኩም ብኣንቃዕድዎን ብጥብኣትን ትከታተልዎ ዘለኹም ህዝበ እግዚኣብሔር፣ ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ግዜ እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ጸበባ፣ ኣብ ሽግር ንዘለዉ ራህዋ፣ ቅሳነት ይሃቦም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ዘለናዮ ቅዱስ ሰሙን ኣስተርእዮ ማርያም ይበሃል። እዚ ሰሙን እዚ ክልተ ዓበይቲ ዝኽርታት ዝዝከረሉ ሰሙን እዩ። ኣስተርእዮ ማለት ምስጢረ ስላሴ፣ ናይ እግዚኣብሔር ሓድነትን ሰለስትነትን፣ ምስጢረ ስጋዌ ኣብ ባሕሪ ዮርዳኖስ ዝተገልጸሉ ማለት እዩ። ማርያም ማለት ከኣ ኣዴና ቅድስት ድንግል ማርያም ብስጋ ዝዓረፈትሉ። ስለዚ ኣስተርእዮ ማለት ናይ ስላሴ ሓድነትን ሰለስትነትን ናይ እግዚኣብሔር ወልድ ኣምላኽነትን ኣብ ባሕሪ ዮርዳኖስ ዝተገልጸሉ ማለት እዩ። ስለዚ ማርያም ንብሎ ከኣ ብሕጽር ዝበለ ዕረፍታ ንዝክረሉ እዩ። ስለዚ ከምቲ ቅድስት ቤተ ክርስቲያን ሰሪዓቶ ዘላ ኣስተርእዮ ማለት እንታይ ምዃኑ ፈሊጥና፣ ናይ ኣዴና ቅድስት ድንግል ማርያም ዕረፍቲ ኣስተንቲንና ንበረኸትና ከነውዕሎ ናይ እግዚኣብሔር ቅዱስ ፈቓድ ይኹነልና። ቅድስት ቤተ ክርስቲያን ብዛዕባ ኣዴና ቅድስት ድንግል ማርያም ዕረፍታ እተስተንትነሉ ዝኽሪ፣ ኢያድለወ ሞተ ክርስቶስ ለሥጋ አባሉ፣ ሞትሰ ለመዋቲ ይደሉ፣ ሞታ ለማርያም የዐጽብ ለኵሉ ብዝብል ኣስተንትኖ ትዝክሮ። እንበይነዝ አእምሩ በውስተ ፍትሕ ከመ ኢያደሉ ትጥዐም ሞተ እሙ ወእመ ኵሉ አዘዘ ወልድ በርቱዕ ቃሉ። ጐይታናን መድሓኒናን የሱስ ክርስቶስ ከም ኩለን ኣዴታት፣ ከም ኩሉ ሰብ ኣዴና ቅድስት ድንግል ማርያም ሞት ክትጥዕም ሓመድ ኣዳም ክትለብስ ኣዚዙ። ክብሪ ንዝኽሪ ስሙ ይኹን። ንብዙሓት ቀዳሞት ሞት ከይጠዓሙ ሓመድ ኣዳም ከይለበሱ ዘዕረጎም ሰባት ኣለዉ። ንኣብነት ሄኖክ ከምኡውን ኤልያስ ብቐረባ ክንጠቅስ ንኽእል። ነዴና ቅድስት ድንግል ማርያም ሞት ከይጠዓመት ሓመድ ኣዳም ከይለበሰት ከዕርጋ ይከኣሎ እዩ። ንዓና መምሃሪ፣ ንዓና መጸናንዒ፣ ንዓና መደበሲ ክኸውን፣ ብቐንዱ ግን ሓቀኛ ፈራዲ ስለ ዝኾነ፣ ኣደ ኣምላኽ፣ ኣደ መለኮት፣ ኣደ ብርሃን ሞት ክትጥዕም ሓመድ ኣዳም ክትለብስ ኣዚዙ። ስለዚ እንበይነዝ አእምሩ በውስተ ፍትሕ ከመ ኢያደሉ ትጥዐም ሞተ እሙ ወእመ ኵሉ አዘዘ ወልድ በርቱዕ ቃሉ። እዚ ኣብ ብሉይ ኪዳን ጥበበኛ ብጥበቡ ኣይተሓበን፣ ሓያል ከኣ ብሓይሉ ኣይተሓበን፣ ሃብታም እውን ብሃብቱ ኣይተሓበን ይብል እግዚኣብሔር። ዝሕበንሲ እዚ እዩ ባህ ዘብለኒ እሞ፣ ኣነ ኣብ ምድሪ ምሕረትን ፍርድን ጽድቅን ዝገብር እግዚኣብሔር ብምዃነይ፣ ብምስትውዓሉን ብምፍላጡን በዚ ይተሓጎስ። ትንቢት ኤርምያስ ምዕራፍ 9 ቁጽሪ 23፣ 24። እግዚኣብሔር መሓርን ርሕሩሕን ምዃነይ ይተሓጎስ ይብል። እቲ ብምሕረት ሃብታም ዝኾነ እግዚኣብሔር ኣምላኽና፣ ኣነ ኣብ መሬት ጽድቅን ፍርድን ሓቅን ዝገብር ኣምላኽ ምዃነይ ምፍላጡ፣ በዚ ይተሓበን፣ በዚ ይተሓጎስ እምበር፣ ጥበበኛ ብጥበቡ፣ ሓያል ብሓይሉ፣ ሃብታም ብሃብቱ ኣይመካሕ። ነዚ ኣርእስቲ እዚ ሒዛ እያ ቅድስቲ ቤተ ክርስቲያን ነዚ ዓቢ ዝኽሪ ዕረፍቲ ናይ ኣዴና ቅድስቲ ድንግል ማርያም ተብዕሎ። ብዛዕባ ምሕረትን ለውሃትን እግዚኣብሔር ኣምላኽና ንነቢ ሙሴ እግዚኣብሔር ክግለጸሉ ከሎ ኣብ ዘጸኣት 34 ቁጽሪ 6ን 7ን፣ እግዚኣብሔር ድማ ብቕድሚኡ ሓለፈ፣ ኣወጀ ኸኣ፣ እግዚኣብሔር መሓርን ጸጋውን ኣምላኽ፣ ንኹራ ደንጓዪ፣ በዓል ብዙሕ ለውሃትን ዓቕልን፣ ክሳብ 1000 ወለዶ ጸጋ ዝሕሉ፣ ዓመጽን ምትሕልላፍ ሓጢኣትን ይቕረ ዝብል፣ ግናኸ ንበዳሊ ከም ንጹህ ዘይርኢ፣ ሓጢኣት ኣቦታት ደኣ ኣብ ደቅን ደቂ ደቅን ክሳዕ ሳልሳይ ራብዓይ ወለዶ ዝቐጽዕ እዩ። ክብሪ ንዝኽሪ ስሙ ይኹን። ስለዚ እግዚኣብሔር ንሊቀ ነቢያት ሙሴ፣ ብሊቀ ነቢያት ሙሴ ገይሩ ንዓና ብዛዕባ እግዚኣብሔር ክንፈልጦ ዝመሃረና፣ መሓርን ጸጋውን ኣምላኽ፣ ንኹራ ደንጓዪ፣ በዓል ብዙሕ ለውሃትን ሓቅን፣ ክሳዕ 1000 ወለዶ ጸጋ ዝሕሉ፣ ዓመጽን ምትሕልላፍን ሓጢኣትን ይቕረ ዝብል፣ ንበዳሊ ከም ንጹህ ዘይርኢ። እዚ ባህሪ ናይ እግዚኣብሔር ኣብ ዘበን ነህምያ፣ ነህምያ ኣብ 9 ቁጽሪ 13 ገሊጽዎ ከም ዘሎ፣ ናብ ልዕሊ ኸረን ሲና ኸኣ ወረድካ፣ ካብ ሰማይ ድማ ተዛረብካዮም፣ ቅኑዕ ፍርድታትን ሓቀኛ ሕጋጋትን ጽቡቕ ሕጋጋትን ትእዛዛትን ከኣ ሃብካዮም። ስለምንታይ ዘይሓለውዎ? ብዘይምሕላዎም ዝወረዶም ኣደራዕን ስደትን መከራን ገሊጹ፣ እቲ እግዚኣብሔር ዝሃቦም ፍርድታትን ግን ቅኑዕ ፍርድታትን ሓቀኛ ሕጋጋትን ጽቡቕ ሕጋጋትን ከኣ ሃብካዮም። ናብ ልዕሊ ኸረን ሲና ወሪድካ ተዛረብካዮም፣ ካብ ሰማይ ከኣ ተዛረብካዮም እዩ። ንፍርዲ እግዚኣብሔር ልበ ኣምላኽ ዳዊት ክገልጾ ከሎ ኣብ መዝሙር ዳዊት 9:4፣ ነገረይን መሰለይን ወዳእኻ እሞ ጻድቕ ፈራዲ ኾንካ፣ ኣብ ዙፋንካ ተቐመጥካ። ኣነ ሓቅን ጽድቅን ፍርድን ዝገብር ኣምላኽ ብምዃነይ ብምፍላጡ በዚ ደኣ ተሓበኒ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ብዛዕባ ዝኽሪ ዕረፍቲ ናይ ኣዴና ቅድስት ድንግል ማርያም ከነብዕል ከለና፣ ካብቲ ብቓላ ዝተዛረበቶ ኣርእስቲ ጌርና ኣብዚ እግዚኣብሔር ዝፈቐደልና ደቓይቕ ብሕብረት ከነስተንትን ኢና። ወንጌል ሉቃስ ምዕራፍ 1፣ 47 ክሳብ 49። መንፈሰይ ከኣ ብኣምላኽ በቲ መድሓንየይ ባህ ይብሎ፣ ውርደት ባርያኡ ስለ ዝረኣየ፣ እቲ ሓያል ዓብዪ ነገር ገይሩለይ እሞ፣ ስሙ ቅዱስ እዩ። እንሆ፣ ካብ ሕጂ ኩሎም ወለዶታት ብጽእቲ ክብሉኒ እዮም። ቁጽሪ 1፣ መንፈሰይ ከኣ ብኣምላኽ በቲ መድሓንየይ ባህ እብሎ። ቁጽሪ 2፣ ውርደት ባርያኡ ስለ ዝረኣየ። ቁጽሪ 3፣ እቲ ሓያል ዓብዪ ነገር ገይሩለይ እዩ። ቁጽሪ 4፣ ስሙ ቅዱስ እዩ። ቁጽሪ 5፣ እንሆ ካብ ሕጂ ኩሎም ወለዶታት ብጽእቲ ክብሉኒ እዮም ዝብሉ ቃላት ከነስተንትን ኢና፣ ሓሳባት ከነስተንትን ኢና። ህዝበ እግዚኣብሔር፣ ንዓይ በዚ ሰዓት እዚ ኣብዚ ቅድስቲ ቤተ ክርስቲያን ትህቦ ኣገልግሎት ስብሃተ ነግ እቲ ዝግባእ ቃሉ ክዛረብ ኣብ ጸሎትኩም ክትዝክሩኒ፣ ንኹላህና ኸኣ ዝሰምዓ ናይ ኣእዛን መንፈስ፣ ዝዓቁር ጥጡሕ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። መንፈሰይ ከኣ ብኣምላኸይ በቲ መድሓንየይ ባህ ይብሎ እዩ። ብምንታይ ክንሕጎስ ከም ዝግብኣና፣ ነባሪ ሓጎስ ዝበሃል እንታይ ምዃኑ ብንጹር ይገልጸልና ኣሎ እዩ። ንመከራይ ርኢኻዮ፣ ንጸበባ ነብሰይ ፈሊጥካዮ፣ ናብ ኢድ ጸላኢ ኣይሃብካንን፣ ነእጋረይ ኣብ ገፊሕ ቦታ ደው ኣቢልካየን ኢኻ እሞ፣ ብምሕረትካ ክፍሳህ ክሕጎስን እየ እዩ። ንመከራይ ርኢኻዮ፣ ንጸበባ ነብሰይ ፈሊጥካዮ፣ ናብ ኢድ ጸላኢ ኣይሃብካንን፣ ነእጋረይ ኣብ ገፊሕ ቦታ ደው ኣቢልካየን ኢኻ እሞ፣ ብምሕረትካ ክፍሳህን ክሕጎስን እየ። መዝሙር ዳዊት 31፣ 6ን 7ን። ብምሕረትካ ክፍሳህ ክሕጎስን እየ፣ ምኽንያቱ ኣነ ኣብ ምድሪ ፍርድን ጽድቅን ዝገብር ኣምላኽ ብምዃነይ ብምፍላጡ ደኣ ይተሓጎስ። ብምሕረትካ ክፍሳህን ክሕጎስን እየ። መንፈሰይ ከኣ ብኣምላኸይ በቲ መድሓንየይ ባህ እብሎ፣ ንዓለም ምሕረት ስለ ዝገበረላ፣ ንዓለም ምሕረት ንኽገብር ከኣ ኣብ መስቀል ውዒሉ ብደሙ ስለ ዝተበጀዋ፣ ብኣምላኸይ በቲ መድሓንየይ ባህ ክብሎ እየ። ወእግዚኣብሔር ኣምላኽ ሰራዊት፣ ቃላትካ ምስ ረኸብክዎ በላዕክዎ፣ ብስምካ ተሰምየ ናትካ እየ እሞ፣ ቃላትካ ሓጎሰይን ፍስሃ ልበይን ኮነኒ። ነቢይ ኤርምያስ ዘሐጉሶ ዝነበረ ኣብ ምዕራፍ 15 ቁጽሪ 16፣ ብስምካ ተሰምየ ናትካ እየ። እቲ ንሰብ ከሐጉሶ ዝግብኦ፣ ንኣማኒ ከሐጉሶ ዝግብኦ፣ ነቲ ንእግዚኣብሔር ዝጽበ ክሕበስ ዝግብኦ እዚ ምዃኑ፣ ብስምካ ተሰምየ ናትካ እየ እሞ እዩ። ኣቦታትና ሃዋርያት ዝሕጎስሉ ዝነበሩ ሓጎስ ከኣ ኣብ ግብሪ ሃዋርያት 5:41፣ ንሳቶም ግና ምእንቲ ስሙ ክሓስሩ ብቑዓት ኮይኖም ስለ ዝተቖጽሩ፣ ኣብ ቅድሚ እቲ ዋዕላ እናተሓጎሱ ከዱ። ስለዚ እቲ ሓጎስ ዝበሃል ብምብላዕን ብምስታይን ብስጋ ብረብሓን ብስልጣንን ዘይኮነስ፣ ብምንታይ ክንሕጎስ ከም ዘለና፣ ብምንታይ ክንሕጎስ ከም ዝግብኣና፣ ብዝኽሪ ዕረፍታ ናይ ኣዴና ቅድስቲ ድንግል ማርያም ካብቲ ጥዑም ቃላ ንመሃሮ ሓደ ሓጎስና ኣብ ምንታይ ዝተመርኮሰ ክኸውን ከም ዘለዎ እዩ። ካልኣይ፣ ውርደት ባሪኡ ስለ ዝረኣየ እዩ። እንታይ እዩ እቲ ውርደት ናይ ኣዴና ቅድስቲ ድንግል ማርያም? ጸብጺብካ ዘይውዳእ፣ ናይ ምድሪ ግብጺ ስደታ ጥራይ እውን ጸብጺብካ ዘይውዳእ ብምዃኑ፣ ምስቲ ዘለና ኣርእስቲ ገለ ኣብነታት ክንጠቅስ ኢና። በኹሪ ወዳ ወለደት፣ ብዓለባ እውን ጠቕለለቶ፣ ኣብቲ መሕደር ኣጋይሽ ስፍራ ስለ ዘይነበሮም፣ ኣብ መብልዕ ማል ኣደቀሰቶ እዩ። እዚ ታራ ኣደ እውን ንታራ ሓንቲ ኣደ እኳ ዘይበጽሓ ኣብ መብልዕ ማል፣ ኣብ መሕደር ኣጋይሽ እያ ንጎይታናን መድሓኒናን የሱስ ክርስቶስ ወሊዳቶ። ቅድስቲ ቤተ ክርስቲያን ከኣ በጎል ሰከበ ብኣጽርቅቲ ተጠብለለ እናበለት ነዚ ዝኽሪ ትዝክሮ። ካብቲ ዝበጽሓ ውርደት፣ ንዓኺ ድማ ሓሳብ ልቢ ብዙሓት ምእንቲ ክግሃድ ናብ ነፍስኺ ሰይፊ ክኣቱ እዩ ተባሂሉላ እዩ። ስለዚ ተሓጎሲ ጸጋ ዝመልኣኪ ኣደ ዝብል ናይ ሓጎስ ብስራት ጥራይ ኣይኮነትን ሰሚዓ። ስምዖን እቲ ናይ ኣምላኽ ሰብ ሕጊ ክፍጽሙ ናብ ቤት መቕደስ ምስ ኣእተዎ ኣብ ኢዱ ሓቑፉ ብዛዕባ ጎይታ የሱስ ክርስቶስ ብዛዕባ ህይወቱ ምስ ተዛረበ፣ ብዛዕባ ኣዴና ቅድስት ድንግል ማርያም ዝረኽባ መሪር ሓዘን ክገልጽ ከሎ፣ ንዓኺ ድማ ሓሳብ ልቢ ብዙሓት ምእንቲ ክገሃድ ናብ ነፍስኺ ሰይፊ ክኣቱ እዩ በላ እዩ። ኣስዒቡ፣ ንሳቶም ምስ ሓለፉ፣ እንሆ መልኣኽ እግዚኣብሔር ንዮሴፍ ብሕልሚ ተራእዮ፣ ሄሮድስ ነቲ ሕፃን ክቐትሎ ይደሊ ኣሎ እሞ፣ ተንስእ፣ ነዚ ሕፃንን ነዲኡን ሒዝካ ናብ ግብጺ ህደም፣ ኣነ ክሳዕ ዝነግረካ ኸኣ ኣብኡ ጽናሕ በሎ። ውርደት ናይ ኣዴና ቅድስት ድንግል ማርያም ከም ታራ ሰብ ተጽልለሉ ገዛ እውን ኣይነበራን። ክሳብ 3 ዓመት ምስ ወለዳ፣ 12 ዓመት ኣብ ቤተ መቕደስ፣ 35 ዓመት ኣብ ቤት ዮሴፍ፣ ድሕሪ ስቕለት ጐይታና 14 ዓመት ኣብ ቤት ዮሃንስ ብኸምዚ ኣሕሊፋቶ እዩ። ወንጌላውያን ከም ዝገለጽዎ፣ ወንጌላዊ ዮሃንስ እቲ ወደ መዝሙር ካብ ሽዑ ጀሚሩ ናብ ቤቱ ወሰዳ እዩ። ተጽልለሉ ጎጆ እውን ኣይነበራን እዩ። ስለዚ ውርደት ባህሪኡ ስለ ዝረኣየ ኢለ። ስለምንታይ በዚ መከራ እዚ ሓሊፈ ዘይኮነስ፣ ውርደት ባህሪኡ ስለ ዝረኣየ ኢላ ናብ ምስጋና እያ ኣትያ። ኣብ ውርደትና ናብ ጸገምናን ከኣ ንኣምላኽ ከነመስግን ከም ዝግብኣና፣ ከነስተኣኩት ከም ዘለና በዚ ዝኽሪ ዕረፍታ ናይ ኣዴና ቅድስት ድንግል ማርያም ክንመሃር ንኽእል። ክብሪ ንዝኽሪ ስሙ ይኹን። እቲ ሓያል ዓብይ ነገር ገይሩለይ እዩ። ኣዴና ቅድስት ድንግል ማርያም ኣብ ህይወታ ዝተገብረ እናዘከረት ከተስተንትን ኮላ፣ ንዓና ኸኣ ኣብ ህይወትና ዝተገብረልና እናዘከርና ኣብነታ ጌርና ከነስተንትን እዩ ቤተ ክርስቲያን ትምህረና። እቲ ሓያል ዓብይ ነገር ገይሩለይ እዩ። እንታይ ገይሩላ? ስለዚ እግዚኣብሔር ባዕሉ ትእምርቲ ክህበኩም እዩ። እንሆ ድንግል ክትጠንስ ወዲ ኸኣ ክትወልድ እያ፣ ስሙ ኣማኑኤል ክትሰምዮ እያ እዩ። ኢሳያስ ምዕራፍ 7 ቁጽሪ 14፣ እንሆ ድንግል ክትጠንስ፣ ብድንግልና ክትጠንስ፣ ብድንግልና ክትወልድ፣ ብዘይ ዘርኢ ሰብኣይ ክትጠንስ፣ ንዘለኣለም ድንግል ክትከውን፣ እዚ እግዚኣብሔር ዝገበረላ ዓብይ ነገር፣ ልዕሊ ተፈጥሮ ዝኾነ ስራሕ ኣምላኽ ኣብ ኣዴና ቅድስት ድንግል ማርያም ዝተፈጸመ እዩ። እንሆ ድንግል ክትጠንስ ወዲ እውን ክትወልድ እዩ። ኣዴና ቅድስት ድንግል ማርያም፣ ኣነ ድንግል እየ፣ እዚ ትብሎ ዘለኻ ሰብኣይ ከይፈለጥኩ ከመይ ኮይኑ ክኸውን እዩ ምስ በላ፣ ቅዱስ ገብርኤል መልኣኽ ንእግዚኣብሔር ዝሰኣኖ ነገር የለን እዩ። እምኣይቴ ረከብከ ዘከመዝ ብስራተ እንበለ ዘርእ እምድሪ እትወተ ወእንበለ ብእሲ እምብእሲ ጽንሰተ፣ እምኣይቴ ረከብከ ዘከመዝ ብስራተ ዝእንግዳ እምኣይቴ ዘመጽአ እዩ። ኣበይ ረኺብካዮ ከም ዝመሰለ ብስራት፣ መሬት ብዘይ ዘርኢ፣ ሰበይቲ ብዘይ ሰብኣይ ክትወልድ፣ እዚ ካበይ ረኺብካዮ? ከምዚ ዝመሰለ ጋሻ ዘረባ ካበይ ይመጽእ? ኢላ ኣድቂቓ ምስ ሓተተቶ፣ ንእግዚኣብሔር ዝሰኣኖ ነገር የለን። ቅዱስ ገብርኤል መልኣከ መበስር ክገልጾ እውን ኣይክእልን እዩ። ስለዚ ካብቲ ዝገበረላ ዓብይ ነገር ብድንግልና ምጥናስ፣ ብድንግልና ምውላድ፣ ብዘይ ዘርኢ ሰብኣይ ምውላድ፣ ንዘለኣለም ብድንግልና ምንባር፣ ድንግልተ ስጋ፣ ድንግልተ ህሊና ምዃን፣ እዚ እቲ ዓብይ ነገር እግዚኣብሔር ነዴና ቅድስት ድንግል ማርያም ዝገበረላ እዩ። እቲ መልኣኽ ከኣ ናብኣ ኣትዩ፣ ኣቲ ምልእተ ጸጋ፣ እግዚኣብሔር ምሳኺ እሞ ባህ ይበልኪ፣ ካብ ኣንስቲ ብርኽቲ ኢኺ። ሉቃስ 1:28። እግዚኣብሔር ምስኣ ስለ ዝኾነ፣ ካብ ኩለን ኣንስቲ ኸኣ ክብርትን ንጽህትን ልዕልትን ብጽእትን ገይሩ ስለ ዝፈጠራ፣ ነዚ ውዕለት እዚ ኣስተንቲና፣ እቲ ዓብይ፣ እቲ ሓያል ዓብይ ነገር ገይርለይ እዩ። ደጊሙ እቲ መልኣኽ ኣብ ሉቃስ 1:30፣ ኣብ ቅድሚ ኣምላኽ ጸጋ ረኺብኪ ኢኺ። ኣብ ቅድሚ ኣምላኽ ጸጋ ስለ ዝረኸበት፣ ኣብ ቅድሚ ኣምላኽ ሞገስ ስለ ዝረኸበት፣ ነቲ ዝገበረላ ኣምላኽ እቲ ሓያል ዓብይ ነገር ገይርለይ እዩ። መንፈስ ቅዱስ ክወርደኪ፣ ሓይሊ ልዑል እውን ከጽልለኪ እዩ። ስለቲ ካባኺ ዝውለድ ቅዱስ ወዲ ኣምላኽ ክበሃል እዩ። መንፈስ ቅዱስ ስለ ዝወረደለይ፣ ሓይሊ ልዑል ብምጽላሉ፣ እቲ ሓያል ዓብይ ነገር ገይርለይ እዩ። ስለዚ ኣብ ግዜ ስደታ ኸኣ ዮሃንስ ኣብ ራእዩ ገሊጽዎ ከም ዘሎ፣ ካብ ገጽ እቲ ተመን ርሒቓ ዘመንን ዘመናትን ፈረቓ ዘመንን ክትምገብ፣ ናብ ስፍራኣ ምእንቲ ክትነፍርሲ፣ ክልተ ክንፊ ናይቲ ዓብይ ንስሪ ተዋህባ እዩ። ኣብ ራእይ ዮሃንስ ምዕራፍ 12፣ ክልተ ክንፊ ናይቲ ዓብዪ ንስሪ ተዋህባ፣ ክንፊ ስጋን ክንፊ ነብስን፣ ንጽህና ስጋን ንጽህና ሕሊናን ንጽህና ነብስን፣ ብምድርን ብሰማይን ብኹሉ ነገር እቲ ኩሉ ዝኽእል ዓበይቲ ነገራት ገይርለይ እዩ። ስለዚ ነቲ ዓብዪ ነገራት ዝገበረላ እግዚኣብሔር እንታይ ኢላቶ? ስሙ ቅዱስ እዩ። ኣብ ቀዳማይ ዜና መዋዕል ምዕራፍ 16 ቁጽሪ 8 ክሳብ 12፣ ንእግዚኣብሔር ኣመስግንዎ፣ ስሙ ጸውዑ፣ ግብርታቱ ኣብ መንጎ ህዝብታት ንገሩ፣ ንዕኡ ዘምሩሉ፣ ቃንይሉ፣ ብዛዕባ ኩሉ ተኣምራቱ ተዛረቡ፣ በቲ ቅዱስ ስሙ ተኸበሩ። ልቢ እቶም ንእግዚኣብሔር ዝደልዩ ይተሓጎስ፣ ንእግዚኣብሔር ስልጣኑን ድለዩ፣ ገጹ ኩሉ ግዜ ድለዩ፣ ነቲ ዝገብሮ ተኣምራቱን ንትእምርታቱን ፍርድታት ኣፉን ዘክሩ። ነዚ ኩሉ ምስ ዘከረት እያ ኣዴና ቅድስት ድንግል ማርያም ስሙ ቅዱስ እዩ። እቲ ሓያል ዓቢ ነገር ገይርለይ እሞ ስሙ ቅዱስ እዩ። ምኽንያቱ ነቲ ዝገበሮ ተኣምራቱን ትእምርታቱን ፍርድታቱ ኣፉን ዘክሩ ኢሉ ተባሂሉ እዩ። ኣብ መዝሙር ዳዊት 33 ቁጽሪ 20፣ 21፣ ነብስና ንእግዚኣብሔር ትጽበዮ፣ ሓገዝናን ወልታናን ንሱ እዩ። ኣብ ቅዱስ ስሙ ኣዕቂብና ኢና እሞ ልብና ብእኡ ይተሓጎስ። ኣብ ቅዱስ ስሙ ኣዕቂብና ኢና እሞ ልብና ብእኡ ይተሓጎስ እዩ። ስለዚ ስሙ ቅዱስ እዩ። ምኽንያቱ እቲ ሓያል ዓቢ ነገር ገይርለይ እሞ ስሙ ቅዱስ እዩ። እቶም ኣርባዕተ እንስሳ ድማ ነፍሲ ወከፎም ሸሽዱሽተ ክንፊ ኣለዎም፣ ብዙርያኦምን ብውሽጦምን ከኣ ኣዒንቲ መሊእዎም እዩ። ለይትን መዓልትን ከየቋረጹ ድማ እቲ ዝነበረን ዘሎን ኩሉ ዝከኣሎ እግዚኣብሔር ኣምላኽ ቅዱስ፣ ቅዱስ፣ ቅዱስ እዩ ይብሉ ነበሩ እዩ። ራእይ ዮሃንስ። ሓሙሻይ፣ እንሆ ካብ ሕጂ ኩሎም ወለዶ ብጽእቲ ክብሉኒ እዮም እዩ። ኣደ ኣምላኽ፣ ኣደ መለኮት፣ ኣደ ብርሃን፣ ኣደ ሓረገ ወይኒ፣ ኣደ ጎይታና ብስጋ፣ ኣዴና ብጸጋ እንዳበሉ ንዘለኣለም ብጽእቲ ክብሉኒ እዮም። ኮነ ድማ፣ ኤልሳቤጥ ቃል ሰላምታ ማርያም ምስ ሰምዐት፣ እቲ ሕፃን ኣብ ከርሳ ተሰራሰረ። ንኤልሳቤጥ ድማ መንፈስ ቅዱስ መልኣ፣ ብዓብዪ ድምፂ እውን ዓው ኢላ በለት፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኣደ ጐይታ ናባይ ክትመጽኸ እዚ ካበይ ኮነለይ? እንሆ ድምፂ ሰላምታኺ ምስ ሰማዕኹ፣ ኣብ ከርሰይ ሕፃን ተሰራሰረ። እቲ ካብ እግዚኣብሔር ተነግረላ ቃል ክፍጸም እዩ እሞ፣ እታ ዝኣመነት ብርኽቲ እያ። ስለዚ እግዚኣብሔር ብጸግኡን ብቅዱሳንን ገይሩ ዘኽበሮን ከም በዓል ኤልሳቤጥ፣ ኣደ ጐይታይ ናባይ ክትመጺ እዚ ካበይ ኮነለይ ኢሎም ክብሪ ናይ ኣዴና ቅድስት ድንግል ማርያም፣ ንጽህናን ቅድስናን ናይ ኣዴና ቅድስት ድንግል ማርያም፣ ዘለኣለማዊ ድንግልና ናይ ኣዴና ቅድስት ድንግል ማርያም ዝዝምሩን ዘመስግኑን ብጽእቲ ዝብሉ ከም ኤልሳቤጥ መንፈስ ቅዱስ ዝመልኦም ነፍሳት ኣመንቲ ጥራሕ እዮም። ምስኣቶም እግዚኣብሔር ይጸንብረና። ኮነ ድማ፣ እዚ ክዛረብ ከሎ፣ ካብቲ እኩብ ህዝቢ ሓንቲ ሰበይቲ ቃላ ዓው ኣቢላ፣ ዝጾረትካ ከርስን ዝጠበኻየን ኣጥባት ብፁዓን እየን በለቶ። ወንጌል ሉቃስ ምዕራፍ 11 ቁጽሪ 27። ካብ ሕጂ ኩሎም ወለዶታት ብጽእቲ ክብሉኒ እዮም፣ ከመይ እቲ ሓያል ዓቢ ነገራት ገይርለይ እዩ። ኣዴና ቅድስት ድንግል ማርያም ካብ ሕጂ ኩሎም ወለዶ ብጽእቲ ክብሉኒ እዮም። ትሕትናኣ ክንገር ብመልኣከ መበስር ቅዱስ ገብርኤል ኣደ ብርሃን ኣደ ኣምላኽ ክትከውን ምስ ተነግራ፣ ካብ ቆላታት ናዝሬት ንዝባን ይሁዳ ወጽያ ነዴና ኤልሳቤጥ 3 ወርሒ ምግልጋላ ብጣዕሚ ዘገርም እዩ። ተገሪምና ክንሓልፎ ዘይኮነ ግን፣ ትሕትናኣ ትሕትና ጌርና፣ ብትሕትና ውሉዳ ክንከውን እሞ፣ ከምቲ ንሳ ዝተባረኸቶ፣ ካብ በረኸታ በረኸት፣ ካብ ጸጋኣ ጸጋ ተሳተፍቲ ክንከውን ፍቓድ ኣምላኽ እዩ እሞ፣ ሎሚ ዝኽሪ ዕረፍታ ክንዝክር ከለና፣ በዚ ኣስተንትኖ እዚ ከነብዕሎ እግዚኣብሔር ዘስተውዕል ኣእምሮ ይሃበና እዩ። ንሕናኸ ካብዚ ቅዱስ ታሪኽ እንታይ ንመሃር እዩ? ህዝበ እግዚኣብሔር ብዙሕ ዓመታት ዝኽሪ ዕረፍታ ናይ ኣዴና ቅድስት ድንግል ማርያም ኣብዒልና ክንከውን ንኽእል ኢና። ሕጂ እውን ዝኽሪ ዕረፍታ ንምብዓል ብብዙሕ መዳያት ንዳሎ ንህሉ ኢና። ግን ካብዚ እንታይ ኢና ንምሃር? ካብ ዕረፍቲ ናይ ኣዴና ቅድስት ድንግል ማርያም እንታይ ንምሃር? ወንጌላዊ ዮሃንስ ኣብ ካልኣይ መልእኽቱ ምዕራፍ 1 ቁጽሪ 4፣ ሓያሎ ካብ ደቅኺ ከምቲ ካብ ኣቦ ዝተቐበልናዮ ትእዛዝ ኮይኖም ብሓቂ ዝመላለሱ ስለ ዝረኸብኩ ብዙሕ እሕጎስ ኣለኹ እዩ። ሓያሎ ካብ ደቅኺ ከምቲ ካብ ኣቦ ዝተቐበልናዮ ትእዛዝ ኮይኖም ብሓቂ ዝመላለሱ ስለ ዝረኸብኩ እዩ። ልቢ ንበል፣ እግዚኣብሔር ምስትውዓል ሃበና። ከምቲ ካብ ኣቦ ዝተቐበልናዮ ትእዛዝ እናተመላለስና ዲና ዝኽሪ ዕረፍታ ናይ ኣዴና ቅድስት ድንግል ማርያም ነብዕሎ ዘለና? እዚ ሕቶ እዚ ካባይ ጀሚርካ ብሕሊና ክንምልሶ ዘለና ሕቶ እዩ። ነዚ ሕቶ እዚ መሊስና ዝኽሪ ዕረፍቲ ናይ ኣዴና ቅድስት ድንግል ማርያም እንተብዒልናዮ፣ ካብ በረኸታ በረኸት፣ ካብ ጸጋ ወዳ ጸጋ ክንካፈል ኢና እዩ። ስለዚ ኣነጺሩ ዮሃንስ ክጽሕፍ ከሎ፣ ሓያሎ ካብ ደቅኺ ከምቲ ካብ ኣቦ ዝተቐበልናዮ ትእዛዝ ኮይኖም ብሓቂ ዝመላለሱ ስለ ዝረኸብኩ ብዙሕ ይሕጎስ ኣለኹ እዩ። ኣብቲ ኣምልኾ፣ ኣብቲ ስብሃታት፣ ኣብቲ ቅዳሴ፣ ኣብቲ ውዳሴ ሃሰስ ኢሉ ክንደይ ህዝቢ ውዒሎም፣ ክንደይ መማህራን ውዒሎም፣ ክንደይ ኣቕሽቲ ውዒሎም፣ ክንደይ ዝማሬ ተዘሚሩ፣ ክንደይ ወረብ ተወሪቡ፣ ክንደይ ሰዓታት ተቖይሙ፣ ክንደይ ቅዳሴ ዓሪጉ፣ እዚ ኣብ ቦትኡ ኮይኑ፣ ሕመረት ናይ መልእኽቲ ዮሃንስ ክዛረብ ከሎ ግን፣ ከምቲ ካብ ኣቦ ዝተቐበልናዮ ኮይኖም ብሓቂ ዝመላለሱ ስለ ዝረኸብኩ ብዙሕ እሕጎስ ኣለኹ እዩ። ስለዚ ቅድስቲ ቤተ ክርስቲያን 21 ጥሪ ዝኽሪ ዕረፍታ ከነብዕል ክትሰርዓልና ከላ፣ ከምቲ ካብ ኣቦ ዝተቐበልናዮ ትእዛዝ ኮይንና ብሓቂ እናተመላለስና ዝኽሪ ዕረፍታ ነብዕል እንተሊና፣ ክብሪ ንዝኽሪ ስሙ ይኹን። ካብቲ ፍቁር ወዳ ጸጋን በረኸትን፣ ካብ ኣማላድነታ፣ ካብ ጸሎታ ኸኣ ዕጽፍን ድርብን ጸጋ ክንረክብ ኢና እዩ። ከምኡ እንተ ዘይኮይኑ፣ በዘልማድ ብመብልዕን መስተን፣ ብደጋዊ ልብስን ብደጋዊ ነገርን እንተብዒልናዮ ግን፣ ኣምላኽ ዝጥበር ኣምላኽ ኣይኮነን። ስለዚ ኸኣ እዩ ኣብ መእተዊ ጥቕስና፣ ኣነ ሓቅን ፍርድን ፍትሕን ዝገብር ኣምላኽ ብምዃነይ ብምፍላጡ ደኣ ይተሓጎስ እምበር፣ ሃብታም ብሃብቱ፣ ጥበበኛ ብጥበቡ፣ ሓያል ብሓይሉ ኣይተሓጎስ እዩ። እዚ መሰረት ብምግባር እዩ እምበኣር ዮሃንስ ኣብ ካልኣይ መልእኽቱ ምዕራፍ 1 ቁጽሪ 4፣ ሓያሎ ካብ ደቅኺ ኢሉ፣ ክብሪ ንዝኽሪ ስሙ ይኹን፣ ብዙሓት ማለት እዩ። ሓያሎ ማለት ብዙሓት ማለት እዩ። ሓደ ክልተ ኢሉ ቆጺሩ ኣብቲ ጉባኤ፣ ኣብቲ ኣምልኾ ብዙሓት ነፍሳት ረኺቡ። እንታይ ዝገብሩ? ከምቲ ካብ ኣቦ ዝተቐበልናዮ ትእዛዝ ብሓቂ ዝመላለሱ እዩ። ዮሃንስ ብመስተን ብመብልዕን ኣይኮነን ተሓጒሱ። ብዙሕ ማህሌት መዝሙር ስለ ዝሓደረ ኣይኮነን ዮሃንስ ተሓጒሱ። ጥዑም ቅዳሴ ስለ ዝተቐደሰ ኣይኮነን ተሓጒሱ ዮሃንስ። ብዙሓት ዝቐርቡን ዝሰግዱን ስለ ዝረኣየ ጥራይ ኣይኮነን ተሓጒሱ ናይ ዮሃንስ። ከምቲ ካብ ኣቦ ዝተቐበልናዮ ትእዛዝ፣ ልዕለይ ኣቕሊብኩምሉ ኣስተንቲንኩምሉ ክትኮኑ ተስፋ ገብር። ኣብዛ ሰዓት እዚኣ ግን ብሓባር ኮይንና ነስተንትኖ። ከምቲ ካብ ኣቦ ዝተቐበልናዮ ትእዛዝ ኮይኖም ብሓቂ ይመላለሱ። ብዙሕ ግዜ ልብና የዕሽና ክኸውን ይኽእል እዩ። ጽቡቕ ኣለኻ፣ ጽቡቕ ትኸይድ ኣለኻ፣ ሓቂ ትዛረብ ኣለኻ፣ ትጸውም ኣለኻ፣ ትጽሊ ኣለኻ። እታ መለክዒ ግን ንርኣያ። ከምቲ ካብ ኣቦ ዝተቐበልናዮ ትእዛዝ ኮይኖም ብሓቂ ዝመላለሱ ስለ ዝረኸብኩ እሕጎስ ኣለኹ። እምበኣርሲ ንስኻትኩም ኢሉ፣ ኣብቲ ኢየሱስ ክርስቶስ ባዕሉ እምኒ መኣዝኑ ዝኾነ መሰረት ነቢያትን ሃዋርያትን ዝተነደቕኩም፣ ደጊም ደቂ ዓዶም ንቅዱሳን ስድራ ቤቱ ንኣምላኽ ኢኹም እምበር፣ ኣጋይሽን መጻእተኛታትን ኣይኮንኩምን። ኣብኡ ብዘሎ እቲ ሕንጻ ብጎይታ ቅድስቲ ቤተ መቕደስ ምእንቲ ክኸውን እናተኣሳሰረ ይዓቢ። ንስኻትኩም እውን ኣብኡ ማሕደር ኣምላኽ ብመንፈስ ምእንቲ ክትኮኑ ሓቢርኩም ትህነጹ ኣለኹም እዩ። ቅድስቲ ቤተ ክርስቲያን በዚ መንፈስ እዚኣ ከነብዕሎ ዝኽሪ ዕረፍታ ናይ ኣዴና ቅድስቲ ድንግል ማርያም ሰሪዓተልና ዘላ። እቲ ሊቃውንቲ ሰሪዖሞ ዘለዉ ምልጣን ናይ ዝኽሪ ዕረፍታ እንታይ እዩ ዝብል? ኢኮነ ነግደ ወፈላሴ፣ ኣጋይሽን ስደተኛታትን ኣይኮንኩምን፣ ኣጋይሽን ስደተኛታትን ኣይኮናን። ኢኮነ ነግደ ወፈላሴ ሀገሪቶሙ ለቅዱሳን ንሕነ ኢሉ። ሰብአ ቤቱ ለእግዚአብሔር ኩልነ። ከምዚ እናበልና ብቓልን ብመንፈስን ብስጋን ብነፍስን ከነብዕሎ እያ ዝኽሪ ዕረፍቲ ናይ ኣዴና ቅድስት ድንግል ማርያም 21 ጥሪ ሰሪዓቶ ቅድስት ቤተ ክርስቲያን። ኢኮነ ነግደ ወፈላሴ፣ ኣጋይሽን ስደተኛታትን ኣይኮንኩምን ኢሉ። እምበኣርሲ ንስኻትኩም ኣብቲ ኢየሱስ ክርስቶስ ባዕሉ እምኒ መኣዝኑ ዝኾነ መሰረት ነቢያትን ሃዋርያትን እተነደቕኩም። እስኪ ንነብስና ንሕተታ። ኩሉ ኣገልግሎትና፣ ኩሉ ሞያና፣ ኩሉ ስብከትና፣ ትምህርትና፣ ዕጣንና፣ ቅዳሴና ነቐምጦ እሞ እስኪ ንነብስና ንርኣያ። ኣብ መሰረትን ነቢያትን፣ ኣብቲ ባዕሉ ጎይታ የሱስ ክርስቶስ እብነ መኣዝኑ ዝኾነ ህንጻ ኣብኡ ዲና ንንደቕ ዘለና? ደጊም ደቂ ዓዶም ንቅዱሳን ስድራ ቤቱ ንኣምላኽ ኢኹም እብለና ኣሎ። ከምኡ ዲና ዘለና? ከምኡ እንተኾይንና፣ ከምኡ ክንከውን እግዚኣብሔር ተረዲእና፣ ክብሪ ንዝኽሪ ስሙ ይኹን። እንተ ዘይኮይንና እውን ግዜ ኣሎ እዩ። ህዝበ እግዚኣብሔር፣ ዕረፍቲ ናይ ኣዴና ቅድስት ድንግል ማርያም ካብ ጫፍ ዓለም ክሳብ ጫፍ ዓለም ክበዓል ጸኒሑ እዩ፣ ክበዓል እዩ። ጽባሕ ከኣ ክሳብ ምጽኣት ዓለም እውን ክበዓል እዩ። እቶም ናይቲ በረኸት ተሳተፍቲ ዝኾኑ ግን ልብና ከይሽፍት ንጠንቀቕ እዩ። ከምቲ ካብ ኣቦ ዝተቐበልናዮ ትእዛዝ ኮይኖም ብሓቂ ዝመላለሱ ስለ ዝረኸብኩ እሕጎስ ኣለኹ። ካብ መን? ሓያሎ ካብ ደቅኺ ኢሉ። እንሆ ወድኺ ክብላ ከሎ ንዮሃንስ ኣብ መስቀል ብስጋ ስለ ዝወለደቶ ኣይኮነን። እመ ያዕቆብ በጸጋ ማርያም ንግስተ ኩሉ ትብል ቅድስት ቤተ ክርስቲያን፣ ኣደ ጎይታና ብስጋ፣ ኣዴና ብጸጋ፣ ሓያሎ ካብ ደቅኺ ኢሉ። እምበኣር ንስኻትኩም ደቂ ዓዶም ንቅዱሳን ስድራ ቤቱ ንኣምላኽ ኢኹም ኢሉ። ከምዚ ዘብል ህይወት ኣለና ዶ? ከምዚ ዘብል ጸሎት ኣለና ዶ? ከምዚ ዘብል ሓቂ ኣለና ዶ? ከምዚ ዘብል ትሕትና ኣለና ዶ? ከምዚ ዘብል ቅድስና ኣለና ዶ? ኢኮነ ነግደ ወፈላሴ ሀገሪቶሙ ለቅዱሳን ንሕነ ሰብአ ቤቱ ለእግዚአብሔር ኩልነ እዩ። በዚ መንፈስ እዚ ኸነብዕሎ እያ ምልጣን ናይዚ ዝኽሪ ዕረፍታ ሰሪዓቶ ዘላ ቤተ ክርስቲያን። እግዚኣብሔር ዘስተውዕሎ ኣእምሮ ይሃበና። ኣቦና መጋቤ ምስጢር መብራህቱ መባእ መቓብሮም ማይ ፈልፍል ብዛዕባ ኣበዓዕላ ዝኽረ በዓላት ሓደ መዓልቲ ኣብ ጉባኤ ኣብ ዓብይ ዝኽረ በዓል ክምህሩ ከለዉ እንታይ እዮም ኢሎም ምሂሮም? ቅዱሳን ኣስመራስ ለይቲ ለይቲ ጥራይ ይበርሁ ኢሎም። እዚ ክብሉ ከለዉ ብንብዓት እዮም ገሊጾሞ። መቓብሮም ማይ ይፈልፍል። ቅዱሳን ኣስመራስ ለይቲ ለይቲ ጥራሕ እዮም ዝበርሁ ኢሉ። እንታይ ማለት እዩ? ለይቲ ኣብቲ ማህሌት፣ ኣብቲ ውዳሴ፣ ኣብቲ ቅዳሴ፣ ኣብ ሰማያት ኣብ ጉባኤ መላእኽቲ ዝኣተኻ ኮይኑ ክስምዓካ ከሎ፣ ቀትሪ ግን ኣብቲ ክብረ በዓል ዝበዓለሉ ከባቢ ብስኽራንን ብዓመፅን ብግጭት መኻይንን ብዕግርግርን መሕለፊ ስኢኖም ናብ ገዝኦም መብፅሒ ምስ ጸገሞም፣ ቅዱሳን ኣስመራ ለይተ ለይቲ ጥራሕ እዮም ዝበርሁ ኢሉ። ስለዚ ኣበዓዕላ በዓላትና፣ ብፍላይ ከኣ ኣበዓዕላ ዝኽሪ ዕረፍታ ናይ ኣዴና ቅድስት ድንግል ማርያም ከመይ ክኸውን ከም ዘለዎ ሎሚ መንፈስ እግዚኣብሔር ይዛረበና ኣሎ እዩ። ኢኮነ ነግደ ወፈላሴ ሀገሪቶሙ ለቅዱሳን ንሕነ ሰብአ ቤቱ ለእግዚአብሔር ኩልነ እዩ። እዚ ስለ ዝተጻሕፈ ኣብ ምልጣን ዝተቐመጠ ስለ ዘይኮነስ፣ ሎሚ ብውሽጥና ነዚ ክንብሎ፣ ደቂ ዓዶም ንቅዱሳን ስድራ ቤቱ ንኣምላኽ ኣብቲ ባዕሉ ጎይታ የሱስ ክርስቶስ እብነ መኣዝኑ ዝኾነ መሰረት ዝተነደቕኩን ዝተሃነጽኩን ደጊም ደቂ ዓዶም ንቅዱሳን ስድራ ቤቱ ንኣምላኽ ኢና ክንብል በዚ መንፈስ እዚ ከነብዕሎ እግዚኣብሔር ይደግፈና። ስለዚ ኢሉ እቲ ናይ ዕብራውያን ጸሓፊ ሃዋርያ ቅዱስ ጳውሎስ ኣብ ምዕራፍ 13 ቁጽሪ 6ን 8ን፣ ስለዚ ተቢዕና፣ እግዚኣብሔር ረዳእየይ እሞ ኣይክፈርህን እየ፣ ሰብከ እንታይ ከይገብረኒ ንበል። ነቶም ቃል ኣምላኽ ዝነገርኹም መራሕትኹም ዘክርዎም፣ መወዳእታ ንብረቶም እናተቋመትኩም ኣሰኣሰር እምነቶም ሰዓቡ። ኢየሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ክብሪ ንዝኽሪ ስሙ ይኹን። ስለዚ ከመይ ጌርካ ይከኣል? ከምቲ ካብ ኣቦ እተቐበልናዮ ትእዛዝ ብሓቂ ምምልላስ ንቅዱሳን ጥራይ እዩ፣ ንፍጹማን ጥራይ እዩ ዝከኣል። ከመይ ጌርካ ይከኣል ኢሉ ሰይጣን ተስፋ ከየቑርጸና ይከኣል እዩ። ንዝኣምን ኩሉ ይከኣል እዩ። በቲ ንሱ ዝህበኒ ሓይሊ ኩሉ ይኽእሎ እየ ኢሉ እዩ ሃዋርያ ቅዱስ ጳውሎስ። ስለዚ ህዝበ እግዚኣብሔር ይከኣል እዩ። ናይ ቃል ኣምላኽ በቲ ነብዕሎ፣ ንበረኸት ኢልና ነብዕሎ ተወቀስቲ ከይንኸውን። ዝሓለፈ ዘመን ይኣክል ኢሉ እዩ ሃዋርያ ጴጥሮስ። ስለዚ ተወቀስቲ ከይንኸውን፣ እቶም ህዝብታት፣ እዚ ህዝቢ እዚ ብኸናፍሩ የኽብረኒ፣ ብልቡ ግን ካባይ ርሑቕ እዩ። እዚ ጥራይ ተባሂሉ ኣይተሓልፈን። እናሰምዑ ከየስተውዕሉ፣ እናይረኣዩ ንኸየለልዩስ፣ ንዒንቲ እዚ ልቢ እዚ ድፈኖ በለኒ። ጎይታይ ክሳብ መዓስ ኢሉ ምስ ሓተተ፣ ከተማታት ክሳብ ዝባድማ፣ ዝነብረለን ክሳብ ዝሰኣና እዩ። ከመይ ብልማድ ሰብ ብስርዓት ሰብ እምበር ብሓቅን ብመንፈስን የብዕልዎን የምልኽዎን ስለ ዘይነበሩ፣ እቲ ዝገብርዎ ዝነበሩ በዓላት፣ ኣብ ዓመት ዘብዕልዎ ዝነበሩ ልዕሊ ሸውዓተ ዝኸውን ፍሉያት በዓላት፣ ካብ ምርኮን ካብ ጸበባን ካብ ስደትን ካብ ሞትን ካብ ዕርቃንን ጥሜትን ከናግፎም ኣይከኣለን። ስለዚ ኸዓ ተቢዕና፣ እግዚኣብሔር ረዳእዮ ይከኣል እዩ፣ ኣይክፈርህን እየ፣ ሰብ ከ እንታይ ከይገብረኒ ንበል። ነቶም ቃል ኣምላኽ ዝነገርኹም መራሕትኹም ዘክርዎም እዩ። ዝኽሪ ዕረፍታ ናይ ኣዴና ቅድስት ድንግል ማርያም ከነብዕል ከለና፣ ከምቲ ካብ ማይ ባሕሪ ብጭልፋ ዝረኣናዮ፣ ትዕግስታ፣ ቅድስናኣ፣ ለውሃታ፣ ዓቕላ፣ ነዚ ኩሉ እንዳዘከርና ኢና እነብዕሎ። ሓንቲ መዓልቲ እውን ኣማሪራ ኣይፈልጥን ኣብዚ ኩሉ ስደት። ነዚ ዝኽሪ ዕረፍታ ከነብዕሎ ከለና ብምጉርምራምን ብኻልእን ነገር እንተብዒልናዮ ከመይ ጌርና ኢና ናይ በረኸታ ተሳተፍቲ ክንከውን ንኽእል? ነቶም ቃል እግዚኣብሔር ዝነገርኹም መራሕትኹም ዘክርዎም። ከመይ ኢሎም ከም ዝነበሩን ከመይ ኢሎም ከም ዝሞቱ ርኢኹም ኣሰኣሰር እምነቶም ሰዓቡ ኢሉ። ኣብ ዓመት ሓደ መዓልቲ ዝኽሪ ዕረፍታ ከነብዕል ጥራይ ኣይኮናን ተጸዊዕና። እቲ ንሳ ትነብሮ ዝነበረት ቅድስና፣ እቲ ንሳ ትነብሮ ዝነበረት ናብራ፣ ልዕሊ ኩሉ ኸኣ እቲ ንሳ ዝበለቶ ቃል፣ ንሓያላት ካብ ዙፋናቶም ኣውረዶም፣ ንትሑታት ልዕል ኣበሎም፣ ንጥሙያት ብበረኸቱ ኣጽገቦም፣ ንሃብታማት ጥራይ ኢዶም ሰደዶም። ነቶም ውዕለት ኣምላኽ ዘይዝክሩ፣ ከም ፍቓድ ሕጊ እግዚኣብሔር ዘይመላለሱ፣ ከመይ ውሳኔ ከም ዝውስነሎም በቲ ጥጡእ ቃላ ምሂራትና፣ ነጊራትና፣ ኣለቢማትና እያ እዩ። ጸሎተ እግዝእትነ ማርያም ደጊምና ሸምዲድና ክንሓልፍ ጥራይ ኣይኮነን። ጸሎተ እግዝእትነ ማርያም ኣኮማሲዕና ከምቲ ማል ንዝበልዕኦ መግቢ እክብ ውዒለን ለይቲ መጉስዕ መሊሰን ንዝደቅቕ ኣድቂቐን ንዝሓቅቕ ሓቒቐን ንዘይሓቅቕ ዝጉሕፍኦ ሎሚ እዚ ክንገብር እዩ ኣዴና ቅድስት ድንግል ማርያም ኣብዚ ቅዱስ ናይ ዕረፍታ ግዜ ትምህረና እዩ። ንሓያላት ካብ ዙፋናቶም ኣውረዶም፣ ንዝተዋረዱ ልዕል ኣበሎም፣ ንሃብታማት ጥራይ ኢዶም ሰደዶም፣ ንጥሙያት ብበረኸቱ ኣጽገቦም እዩ። እዚ ኩሉ ክኾነልና ምእንቲ ሓያሎ ካብ ደቅኺ ከምቲ ካብ ኣቦ ዝተቐበልናዮ ትእዛዝ ኮይኖም ብሓቂ ይመላለሱ ስለ ዝረኸብኩ ብዙሕ ሓጎስ እሕጎስ ኣለኹ። ክብሪ ንዝኽሪ ስሙ ይኹን። ዝኽሪ ዕረፍታ ከነስተንትን ከነንብብ ዝረዳኣና እግዚኣብሔር ኣምላኽና፣ ጽባሕ 21 ጥሪ ኸኣ ከምቲ ዮሃንስ ኢልዎ ዘሎ፣ ከምቲ ካብ ኣቦ ዝተቐበልናዮ ትእዛዝ ብሓቅን ብመንፈስን ከነብዕሎ፣ ብንስሓን ብፍቕርን ከነብዕሎ፣ ካብ ቂምን ካብ በቐልን ወጺና ከነብዕሎ፣ ካብ ትዕቢትን ካብ ትምክሕትን ወጺና ብሓቂ ከነብዕሎ፣ ካብ ምጉርምራም ወጺና ብምስጋና ከነብዕሎ እግዚኣብሔር ይደግፈና። ህዝበ እግዚኣብሔር፣ ኣምላኽ ኣይዕሾን እዩ፣ ኣምላኽ ኣይጥበርን እዩ ኢሉ ኣሎ። እቲ ህያውን ዘለኣለማውን እግዚኣብሔር ኣምላኽና ናብ ጽቡቕ ዓዲምና ኣሎ እሞ፣ ናይዚ ጽቡቕ ዕድመ ተሳተፍቲ ክንከውን ሎሚ በዚ ዝኽሪ ዕረፍታ ቅድስቲ ቤተ ክርስቲያን ተዘኻኽረና። ቅድስቲ ቤተ ክርስቲያን ካብ ጽልኢ ፍቕሪ ይጥዕም፣ ካብ ርኽሰት ቅድስና ይጥዕም፣ ካብ ሓሶት ሓቂ ይጥዕም፣ ካብ ትዕቢት ትሕትና ይጥዕም፣ ካብ ዕግርግር ሰላም ይጥዕም። ኣብ ሰላም ክትነብሩለይ ፍቓደይ ይብል ኣሎ እግዚኣብሔር። ከምቲ ደርሆ ንጨቓዊታ ኣብ ክንፋ ክትእክቦም፣ ንደቅኺ ክእክቦም ክንደይ ዘይጸዓርኩ፣ ንስኺ ግን ኣበኺ ዝብል ስምዕታ ተጻሒፉ ኣሎ እዩ። ስለዚ ብልማድ ከይነብዕሎ፣ ብኸናፍር ጥራይ ከይነብዕሎ፣ መውቀሲና ከይከውን፣ እቲ ንበረኸት ኢልና ነብዕሎ ዝኽሪ ዕረፍታ ንመውቀሲና ከይከውን፣ ከምቶም ዝሓለፉ፣ እዚ ህዝቢ እዚ ብኸናፍሩ የምልኸኒ፣ ብልቡ ግን ካባይ ርሑቕ እዩ ዝተባህሎ፣ ብሓቅን ብመንፈስን ዝኽሪ ዕረፍታ እንተዘየብዒልና፣ እቲ ነብዕሎ በዓል ከኣ መውቀሲና መፍረዲና ክኸውን ዘሎ ተኽእሎ ዓቢ እዩ እሞ፣ እግዚኣብሔር ኣምላኽ ዝኽሪ ዕረፍቲ ናይ ኣዴና ቅድስቲ ድንግል ማርያም፣ ኣደ ኣምላኽ፣ ኣደ ብርሃን፣ ኣደ መለኮት፣ ኣደ ሓረገ ወይኒ፣ እቲ ሓቀኛ ፈራዲ፣ እንኳን ኣደይሲ ኣደ ኣምላኽ እኳ ሞት ጥዒማ ሓመድ ኣዳም ለቢሳ፣ እንኳን ኣቦይሲ እንኳን ሓወይሲ እናበልና ነቲ ዝተገብረ ኣመስጊንና፣ ኣብ ልዕሌና ኣብ ስድራና ክፍጸም ከሎ ኸኣ ብኣኮቴት ተቐቢልና ብምስጋና ንኽብሪ ኣምላኽ ከነውዕሎ ጻውዒትና እዚ እዩ እሞ፣ ዝኽሪ ዕረፍታ ናይ ኣዴና ቅድስት ድንግል ማርያም ከነውዕሎ ከለና ከም ፍቓድ ኣምላኽ፣ ከም ፍቓድ ኣምላኽ ከም ዘብዓልናዮ ከነረጋግጽ። ምኽንያቱ ሃዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 5 ቁጽሪ 7ን 8ን፣ ገንሸል ፋሲካና ክርስቶስ ተሰዊኡ እሞ፣ ብዝመጸጸ ማይ ብሒቕ፣ ማለት ብመባኹዕቲ እከይን ሕሰምን ዘይኮነስ፣ ብዘይመጸጸ ማይ ብሒቕ ብሓቅን ብግርህናን በዓልና ነብዕል። ክብሪ ንዝኽሪ ስሙ ይኹን። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ርሑስ ዕረፍቲ ናይ ኣዴና ቅድስት ድንግል ማርያም ይግበረልና። በረኸታ፣ በረኸት ወዳ፣ ኣማላድነታ፣ ጸሎታ ምስ ኩላህና ህዝበ ክርስቲያን ይኹን ንዘለዓለመ ዓለም። ኣሜን።